ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ድማ ናይ ወትሩ ትምኒተይ እዩ። ኣብ ዘለናዮ ድማ ሰላምን ቅሳነትን ይምነየልኩም። ሎማዓንቲ ብዛዕባ መፅሓፍቲ ኢና ክርኢ። ከም ትሪእዎ ዘለኹም መዓት መፅሓፍቲ ሒዘ ኣለኹ። ኩሉ ግዜ ለባማት ከም ዝምስልዎ ዘንብብ ይዕንብብ ዝብል ምስል ኣሎ። ስቕ ኢሎም ኣይኮነን ከምኡ ዝብሉ። ተንብብ ተኾንካ ብዙሕ ነገራት ክትፈልጥ ትኽእል ኢኻ። ሓንቲ ከዓ ሕልፍ ክብል ዝፈትዋ ጥቕሲ ኣላ። ምንባብ ምብላዕ እዩ። ምብላዕ ድማ፣ ጥዕና ዘለዎ መግቢ ምብላዕ ድማ ብህይወት ምንባር ወይ ብህይወት ምምልላስ ትብል ፅሕፍቲ ኣላ። ኣዝየ ዝፈትዋ ፅሕፍቲ፣ ብጣዕሚ እየ ኩሉ ግዜ ክደጋግማ ደስ ትብለኒ ቃል እያ። ስለዚ ንሎማዓንቲ ዝተፈላለየ ዓይነት መፅሓፍቲ ሒዘልኩም መፅየ ኣለኹ። ቅድሚኡ ግን፣ ቅድሚ ናብቲ መፅሓፍቲ እንታይ እንታይ ዓይነት ኣለዋን ቅድሚ ምኻደይ ግን በዚ ኣጋጣሚ ይቕሬታ ክሓትት ፈቱ። እሱ ድማ እንታይ እዩ፣ መፅሓፍቲ ከምቲ ትፈልጥዎ ኣነ እየ ዘከፋፍሎ፣ ግን ብፍላይ ኣብ ኣፍሪቃ፣ ኣብ በዓል ኢትዮጵያ፣ ሱዳን፣ ኢጅፕት፣ ከምኡ ድማ ስዑዲ ዓረብ ብምሉኡ ማለት እዩ፣ ስዑድያ ብምሉኡ፣ ከምኡ ድማ ኣብ ዱባይ ብዙሕ ሰብ ኣይረኸብኩን፣ ብፍላይ ደከፋፍል ማለት እዩ። ኣዝዩ ኣሸጋሪ፣ ብፍላይ ኣብ ስዑዲ ዓረብ ዘለኹም ብጣዕሚ ብዙሕ ግዜ ኢኹም ትፅሕፉለይ፣ ትፅሕፉና፣ ዋላ ኣብ ኮመንት ትፅሕፉ። እቲ ፀገም ሓደ ንስኻትኩም ኣድራሻ የብልኩምን፣ ኣብቲ ኣድራሻኹም ከይንሰደልኩም፣ ተማዊትና እኮ ክንሰደልኩም ምኽኣልና ነርና፣ ግን ኣድራሻ ደይምህላውኩም ኣዝዩ ኣሸጋሪ ኮይንና ክንሰደልኩም ኣይከኣልናን። ኣብ ዝሓለፈ እኮ ኣብ ስዑዲ ዓረብ ሓንቲ ሰብ ረኺበ ነይረ፣ ግን ኣጋጣሚ ንኤርትራ ክገይሽ እየ ገለ ኢላትኒ ነይራ። ስጋብ ሕጂ ግን ኣይተመለሰትን ዘላ። እንተተመሊሳ ግን ዝኾነ ነገር ክገብር ክፍትን እየ። በዚ ኣጋጣሚ ግን ዝኾነ ብሓንሳብ ኮንኩም ዋላ ብብዝሒ ኮንኩም፣ ንኣብነት ሓሙሽተ ዲኹም፣ ሰለስተ ዋላ ክልተ ሰባት ዋላ 10 ሰባት እንድሕር ኮንኩም፣ ብሓንሳብ ኮንኩም ኣብ ሓንቲ ኣድራሻ እንድሕር ረኺብኩም ክሰደልኩም ይኽእል እየ። በዚ ኣጋጣሚ ቃል ክኣትወልኩም ፈቱ። ዋላ ንምንታይ ክልተ ሰባት ዘይትኾኑ፣ ዋላ ሓደ ሰብ ይኹን፣ ኣድራሻ ጥራይ፣ ንፁር ኣድራሻ ይሃልወካ፣ ክሰደልኩም ይኽእል እየ። በዚ ኣጋጣሚ ክሕብረኩም ፈቱ። ቀፂለ ናይ ሎማዓንቲ መፅሓፍ በዛ ናህና እየ ክጅምር፣ ናይ ጆርጅ ሕመረት ዓወትን ሓጎስን። እዚኣ መፅሓፍ እዚኣ ኣዝያ ጥዕምቲ መፅሓፍ እያ። በዚ ኣጋጣሚ ንዓይ ዝተወፈየት ህያብ እያ። ጆርጅ ንዓይ ዝወፈያ ህያብ እያ። ብጣዕሚ ዝፈትዋ መፅሓፍ እያ። ኣዝያ ንመጀመርያ ግዜ መፅሓፍ ፅሒፉ፣ I don't know፣ ተሰማዓኒ ሓጎስ ክገልፆ ኣይክእልን እየ ብቓላት ማለት እዩ። ብጣዕሚ ጥዕምቲ መፅሓፍ እያ። ግን ብዛዕባ ትሕዝቶኣ ክዛረብ ብዝተፈላለየ ነገራት፣ ናይ ሓዳር፣ ናይ ቁጠባ፣ ናይ ቆልዑ፣ ብዛዕባ ፍቕሪ፣ ዝምድና፣ ምሕዝነት፣ ዝተፈላለየ ነገራት ተናኺፋ ትተናኽፍ መፅሓፍ እያ። በዚ ኣጋጣሚ ክተንብብዋ ይምሕፀነኩም። ብዙሓት ሰባት ኣንቢቦማ እውን ናቶም ፊድባክ ሰዲዶምና ኣለዉ። ኣይትረስዕዋ ኢኹም። ቀፂለ ኢማኩሌታ ናይ ግዳያት ግዳይ። እዛ መፅሓፍ እዚኣ ብርግፅ ቅድሚ ሕጂ ንእሽተይ መፅሓፍ ኣላ፣ ረሲዐያ ከምፃየ። እዛ መፅሓፍ እዚኣ ደልየ ክንደይ ስኢነያ። እዚኣ ካልኣይቲ ሕታም እያ ኣነ ዝረኸብኳ። እዚኣ ብኣቕራቢ ኣባ ዘርያቆብ ዑቕባ ሚካኤል ኣብ ናይ ካቶሊክ ቤተክርስትያን ንረኽባ ኢና። ኣነ ካብ ሰብ ለሚነ እየ ኣምፂኣ ከንብባ ኢለ። ብዛዕባ ምሕረት እያ፣ እምነትን ምሕረትን እያ ትገልፅ። ኣዝያ ጥዕምቲ መፅሓፍ እያ። ነዚኣ ምስ ሰኣንኩ ኣጋጣሚ ነዚኣ ረኺበ። ነዚኣ እውን ተረኺብኩማ፣ ኣዝያ ፅብቕቲ መፅሓፍ እያ። ንእሽተይ ፅሙቕ ኣቢሉ ብዛዕባ እምነትን ምሕረትን ኣቢልዋ ኣሎ። እዛ መፅሓፍ እዚኣ ዘምፀኽዋ ምኽንያት ኣብዚ ህልው ኩነታት፣ ምስ ህልው ኩነታት ትኸይድ እያ ኢለ እየ ኣምፂኣ። ምኽንያቱ ከም ንሪኦ ዘለና ብዙሓት ኣሕዋት ኣብዚ ግዜ ዝጠፍእሉ፣ ብዙሓት ነንሕድሕዱ ሰብ ዝቀታተሉ፣ ነንሕድሕዱ ሰብ ዝዋናጀለሉ እዋን ኢና ዘለና። ኣብዚ ሰዓት እዚ ኢማኩሌታ እዚኣ ንሪኣ ዘለና ኣብ ስእሊ፣ ኣብቲ ግዜ እቲ ኣብ ናይ ሩዋንዳ ህልቂት ዝነበረ፣ ጆኖሳይድ ዝነበረ ግዜ፣ ኩሎም ናታ ስድራ ጠፊኦም፣ ብምሉኡ እተ ናታ ዓሌት ጠፊኦም፣ ንሳ ጥራይ ብህይወት ተሪፋ። ብድሕሪኡ ኣጋጣሚ እቲ ቀታሊ ስድራኣ ዝነበረ ኣብ እንዳ ፖሊስ ረኺባቶ፣ ክሳዕ ክንደይ ምሕረት ከም ዝገበረትሉ እያ ትገልጽ። እዚኣ ኣዝያ ምናልባት ክነንብባ እንከለና እቲ ዝነበረ ህልቂት፣ እቲ ዝነበረ ጥፍኣት ምናልባት ነብስና ክስታይ ገብረና ክእል እዩ። ግን ልዕሊ ኩሉ ክሳዕ ክንደይ መሓርቲ ክንከውን ከም ዘለና እያ ትምህረና እዛ መጽሓፍ እዚኣ። ኣዝያ ኣገዳሲት መጽሓፍ እያ። በዛ ኣጋጣሚ ክሕብረኩም ፈቱ። እንድሕር ደሊኹማ ኣላትኒ፣ ክሰደልኩም፣ ናብ ዘለኹሞ ክሰደልኩም ይኽእል እየ። ኢማኩሌታ ትኹን ምርጫኹም። ብጣዕሚ ብፍላይ ምሕረት ኣብዚ ግዜ እዚ ዘለና ነንሕድሕድና ንዋናጀለሉ ዘለና እዋን ኢና ዘለና። ስለዚ ክጠቕመና ኢለ ኣምፅኤ እያ ማለት እዩ። ሳልሰይቲ ድማ እዚኣ ሜላ ኣተዓባብያ ቆልዑ። እዛ መፅሓፍ እዚኣ ቅድሚ ዓመትን ገለን፣ ቅድሚ 2 ዓመት መጀመርታ ዝወፀሉ ግዜ ብሓውና ተስፎም ናይ ዓዲ እንግሊዝ ዝተፃሕፈት መፅሓፍ እያ። እዛ መፅሓፍ እዚኣ ብጣዕሚ ብጣዕሚ እየ ፈትያ። ደልየ ደልየ ክንደይ ስኢነያ፣ ክንደይ ደኺመ። ኣብ መወዳእታ ግን ሓደ ግዜ ኣብ ላይብረሪ ኣብዚ ናህና ናይ ጥቓና ካባና ክልተ ስቴሽን ናይ ትግርኛ ላይብረሪ ኣለዎም፣ ትግርኛ መፅሓፍቲ የካርዩ እዮም። ኣጋጣሚ ነዚኣ ረኪበ ኣብኡ፣ ካልእ ከዓ ሶፊያ ረኪበ፣ ፅባሕ ከዓ ናይ ኤርሚያስ ረኪበ። ብጣዕሚ ተሓጒሰ። ኣዝያ ጥዕምቲ መፅሓፍ እያ። ብዙሕ ሰብ ነዚኣ ከንብብ ከለኹ ወይ ነዚኣ ሒዘያ ክስታይ ብዛዕባ እዚኣ ክዛረብ ከለኹ፣ ስኽስ እንታይ ኣፍሊጥ እንታይ ኣድሊኪ እዩ ቆልዓ ዘይብልኪ ከለኽስ ነዚኣ መፅሓፍ ስጋዕ ክንዲኣ ተገዲስክላ ዝብሉኒ ሰባት ነይሮም። ግን ቆልዓ ስለ ዘለካ ኣይኮንካ ብዛዕባ ቆልዓ ክትፈልጥ ዘለካ፣ ወይ ቆልዓ ስለ ዘለካ ኣይኮንካ ብዛዕባ ቆልዓ ክትፈልጥ ክተንብብ ዘለካ። ከይሃለወካ እውን ክተንብብ ኣለካ። ኣነ ብርግፅ ቆልዑ ኣለውን ኣብ ገዛይ፣ ግን ብዙሕ ካብኣቶም እውን ተማሂረ፣ ብዙሕ ናተይ መምሃራን ንሳቶም እየ ዝብሎም። ኣዝዮም እዮም ዝምህሩኻ፣ ኣዝዮም እዮም ንቆልዓ ከምዚ ክትመርሖ ኢኻ ትሓስብ እምበር ንሱ እዩ ዝመርሓካ። ኣነ ካብ ናተይ ትዕዝብቲ ማለት እዩ። ስለዚ እዛ መፅሓፍ ከዓ ቅድሚ እቶም ኣብ ውላድ ደይበፃሕና ዘለና እዚኣ ኣንቢብና እንድሕሪ ኣቲና ኣብ ውላድ ኣዝያ ክትምህረናን ክተንቅሓናን እያ። እንታይ ዓይነት ስድራ እንታይ ዓይነት ወለዲ ክንከውን ከም ዘለና እውን ኣዝያ ትገልፅ። ኣስፋሕ ኣቢሉ ፅቡቅ ገይሩ ገሊፅዎ ኣሎ ማለት እዩ። በዛ ኣጋጣሚ thank you ተስፎም ሓውና። ብድሕሪኣ ከዓ እዚኣ ከዓ ስለምንታይ እዮም ደቂ ተባዕትዮ ዘይሰምዑ ደቂ ኣንስትዮ ከዓ ማእዝናት ዘደናግረን? እዚኣ መፅሓፍ እዚኣ ናይ ብሓቂ ኣብ ገለገለ እዋናት እንዳሰሓቅኩ እየ ዘንብባ ነይረ። ምክንያቱ እቲ ፍልልያትና ንሕና ደቂ ኣንስትዮ ብምንታይ ንሓስብ፣ ደቂ ተባዕትዮ ብምንታይ ይርድኡኻ፣ ንስኻ እንታይ ትርድኦም፣ ንስኻ ካልእ ክትሓስብ ከለኻ ንሳቶም ኖርማል ነገር። ኣብነት ክበኩም፣ ንኣብነት ፊልም ክንርኢ እንከለና ኣብ ገዛ ብሓንሳብ ኮይና ኣርባዕቴና ክንርኢ እንከለና ኣነ ይዛረብ ኣብ መንጎ፣ ድግደሰለይ ሰብ የለን፣ ኣይሰምዑንን እዮም። ይሓርቕ፣ ሕጂ ብጣዕሚ ይስምዓኒ። ሕጂ ደቂ ተባዕትዮ ከዓ ኩሉ ግዜ ኣብ ሓንቲ ነገር ጥራይ እዮም ኣቴንሽን ገይሮም ክሰርሑ ወይ ክገብሩ ወይ ክርእዩ ዝደልዩ። ንሕና ግን ብዙሕ ነገራት ክንገብር ንኽእል ኢና፣ ምናልባት ክሰልጠና ይኽእል እዩ፣ ግን እቲ ኣቓልቦና ዝስሕበና ነገር ግን I don't know ብጣዕሚ ኣዝያ እንታይ ድበሃል ጌራ። ሕጂ ብዙሕ ግዜ ከምኡ ክገብር ከሎ ከዓ እንታይ ይገብሩኒ? ስቶፕ ይገብርዋ፣ ይሓርቁ። ከም ስርዓት ሓሪቖም እንታይ ይብሉኒ? ነቲ እንዳተዛረብኮም ከለኹ ዝሓለፎም ንድሕሪት ይመልስዎ። ሕጂ ብዙሕ ግዜ ኣብዚ ከዓ ረኺበዮ ንዑ። እዚኣ መፅሓፍ እዚኣ ብፍላይ እቶም ኣብ ሓዳር ዘለና፣ ብሕጂ ብሓዳር ክንኣቱ ንሓስብ ዘለና፣ ዘይኣተና ዘለና እውን እዚኣ መፅሓፍ እዚኣ ረኮሜንድ ክገብረኩም ፈቱ። ኣዝያ ጥዕምቲ መፅሓፍ፣ ኣዝያ ፅብቕቲ መፅሓፍ እያ። ክተንብብዋ በዚ ኣጋጣሚ ይምሕፀነኩም። ካልእ ሕሰብ እሞ ክትህብትም፣ Think Grow Rich፣ እዚኣ ከዓ እዚኣ ፅብቕቲ መፅሓፍ እያ። እዚኣ እውን ተደሊኹም ኣላትኒ። ናይ ትራቨር ኖዋ ከዓ ገበነኛ ድቂ ትብል እዚኣ መፅሓፍ እዚኣ ከዓ ዋው፣ እዚኣ እውን ኣብቲ ናይ ቀደም እዋን ፀለምቲ ጊላታት ዝነበሩሉ ግዜ ወይ ፀለምቲ ዝስደድሉ፣ ምስ ፃዕዱ እንታይ ዝበሃል ዝገብርሉ፣ እዚ ኣቦኡ ትራቨር ኖዋ ኣቦኡ ፃዕዳ እዩ፣ ኣዲኡ ከዓ ጓል ሳውዝ ኣፍሪቃ እያ። ብዙሕ ሽግራት ብዛዕባ ህይወቱን ብዛዕባ ስድርኡን ብዙሕ ተናኺፉ እዩ ዝዛረብ። ኣዝያ ፅብቕቲ መፅሓፍ እያ። ነቲ ዝነበረ ታሪክ እውን ብዙሕ ብዙሕ እውን መሃሪ ነገራት ኣለዋ። ነዚኣ እውን ክተንብብዋ ረኮመንድ ዝገብረኩም። ካልእ እዚኣ ከዓ ኣላ መገዲ ምዕባለ። እዚኣ እኳ ኣየንበብኳን፣ ብሕጂ እየ ከንብባ ዝሓስብ ዘለኹ። የብለይን እኮ እዚኣ፣ ግን እንተደሊኹም ግን ከምፃልኩም ክፍትን እየ ማለት እዩ። እዚኣ ኣላ። ኣተኩሮ ዓወት ከዓ እዚኣ መፅሓፍ እዚኣ ከዓ ብጣዕሚ ፅብቕቲ መፅሓፍ እያ። ኦልሬዲ የንብባ ኣለኹ እኮ ክውዳእ ንእሽተይ ተሪፋትንላ። ገለ ብጣዕሚ ፅብቕቲ መፅሓፍ፣ ኣዝያ ትምስጠካ፣ ብዓቕሊ ብትዕግስቲ ብዙሕ ነገር ንሂወትካ ልክዕ ከምዚ ጆርጅ ድምህሮ ትምህርትታት ምስኡ ደመሳስል ገለገለ ነገራት ረኺበላ ኣለኹ። ነዚኣ እውን ረኮሜንድ ገብረኩም ክተንብብዋ። ነዘን መፅሓፍቲ ምስ ትደልዩ ኣብ ድራር ቡክስ ኣቲኹም ኦርደር ክትገብርወን ትኽእል ኢኹም። ምናልባት እንድሕር ተኣሽሙ ኣቢልኩም ድሕር ኣቢኩም ናተይ ወሳብ ኣለኩም፣ ኣብኡ ቴሌፎነይ ብወሳብ ክትረኽቡኒ፣ ኣብ ዝደለኹም ዓዲ ከዓ ክሰደልኩም በዚ ኣጋጣሚ ቃል ይኣትወልኩም ኣለኹ። ነቶም ዘይረኸብኩ ዘለኹ ክሰደልኩም ግን ከም ዝበልኩኹም ኣድራሻ እንድሕር ረኺብኩም ኣብ ዘለኹም ዓዲ ክሰደልኩም በዚ ኣጋጣሚ ክሕብረኩም ፈቱ። እቶም ኣብ ኢትዮጵያ፣ ኣብ ሱዳን፣ ኣብ ካምፓላ ከምኡ ድማ ኣብ ኢጅፕት ዘለኹም ከዓ ብዝተኻእለ መጠን ሰባት ረኺብና ኣብ ዝሓፀረ ግዜ እተን መፅሓፍቲ ክትረኽብዎን፣ ብፍላይ እዛ ናይ ጆርጅ መፅሓፍ ብዙሓት ሰባት ትፅሕፉለይ ኢኹም፣ ብዙሓት ሰባት። በዚ ኣጋጣሚ እውን ነቶም ደይምልሰልኩም ወይ ርእዮ ስቕ ዝብል ኮይኑ ክስምዓኩም ይኽእል እዩ፣ ግን እንታይ ከም ዝምልሰልኩም ስለ ዝጠፍኣኒ እዩ። ብዙሕ ግዜ ኣዚኹም ተሃንጢኹም ነቲ መፅሓፍ ስለ ትደልይዎ፣ ኣነ ከዓ ወላ ሓንቲ ነገር ክገብር ስለ ዘይክእል እዩ ብኸምኡ እየ ዘይምልሰልኩም ወይ ከዓ ቀልጢፈ መልሲ ዘይሂበኩም። በዚ ኣጋጣሚ ክትርድኡለይ እውን ይፈቱ። ኣብ ሓፂር ግዜ ግን ሰብ ረኺበ ከከፋፍለልኩም ተስፋ ገብር። እግዚኣብሔር ሰላም ያብዝሓልና። ሰሰናዩ።